ኣምባሳደር ኤርትራ ኣብ ፈደረሽን ሩስያ ኮይኑ ዝተመዘዘ ኣቶ ጴጥሮስ ጸጋይ ወረቐት ስርሑ ንፕረዚደንት ቪላድሚር ፑቲን ኣረኪቡ። ብ19 ሕዳር ኣብ ቤተ መንግስቲ ክረምሊን ኣብ ዝተገብረ ስነ ስርዓት ኣምባሳደር ጴጥሮስ ሰላምታን ጽቡቕ ምንዮትን ፕረዚደንት ኢሳያስ ኣፈወርቂ ናብ ፕረዚደንት ፑቲንን ህዝቢ ሩስያን ድሕሪ ምብጻሕ ንዘሎ ዝምድና ንሽርክነታዊ ረብሓ ክልቲኡ ህዝብታትን ሃገራትን ብዘዕዝዝ ናብ ዝበረኸ ደረጃ ንምድያቡ ኣበርቲዑ ከም ዝሰርሕ ኣረጋጊጾም። ፕረዚደንት ፑቲን ብወገኑ ሩስያን ኤርትራን ኣብ ህሉው ምዕባለታት ዞባውን ኣህጉራውን ጉዳያት ተመሳሳሊ ኣረኣእያን ኣተሓሕዛን ከም ዘለወን ብምጥቃስ ነዚ ብንግዳውን ቁጠባውን ዝምድናታት ንምድንፍዑ ንዘሎ ድሌትን ቅሩብነትን ሃገሩ ኣረጋጊጾም። ቀጺሉ ፕረዚደንት ፑቲን ንኣምባሳደር ጴጥሮስ ጸጋይ ጽቡቕ ናይ ስራሕ ግዜ ብምምናይ ምድግጋፍ ኩለን ዝምልከተን ትካላት መንግስቲ ሩስያ ከም ዘይፍለዮ ኣረጋጊጹሎም። ዜጋታት ግዳይ ዑረት ዘስዕቡ ሕማማት ንክኾኑ ሚኒስትሪ ጥዕና ናብ ዝተፈላለየ ቦታታት እናተንቀሳቐሰ መርመራታት፣ ፍወሳታትን መጥባሕትታትን ከካይድ ጸኒሑ ኣሎ። ካብ ሽዱሽተ ንኡሳን ዞባታት ደቡብ ንዝመጹ ሰባት ኣብ ከተማ ዓዲ ቀይሕ ዝተኻየደ መጥባሕቲ ዓይኒ ድማ ኣካል ናይዚ እዩ። ወኪል ኤሪና ኣብ ንኡስ ዞባ ዓዲ ቀይሕ ሚልዮን ኣፈወርቂ ተወሳኺ ጸብጻብ ኣለዋ። ሻም ተወልደ ከቕርቦ እዩ። ኣብ ሆስፒታል ከተማ ዓዲ ቀይሕ ካብ ንኡሳን ዞባታት ሰገነይቲ፣ ሰንዓፈ፣ ደቀምሓረ፣ ዓዲ ቀይሕ፣ ጾረናን ማይ ዓይንን ንዝመጹ 387 ሰባት መጥባሕቲ ዓይኒ ተኻይዱ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ዘይተመሓላለፍቲ ሕማማት ኣቶ ገብረስላሰ ገብረማርያም ንኤሪና ኣብ ዝሃቦ ሓበሬታ፣ እቲ መደብ ኣካል ናይቲ ዑረት ንምክልኻል ዝግበር ዘሎ ሓያል ጻዕሪ ኮይኑ፣ መቐጸልታ ናይቲ ቅድሚ ሸውዓተ ወርሒ ኣብቲ ሆስፒታል ዝተኻየደ ተመሳሳሊ ዕማም ምዃኑ ኣብሪሁ። በቲ ብምትሕብባር ሚኒስትሪ ጥዕናን ኣሃዱ ሃገራዊ ምክልኻልን ምቁጽጻርን ዑረትን ዝሰላሰል ዘሎ መደብ፣ ኣብ ሆስፒታል ዓዲ ቀይሕ 2560 ሰባት ክምርመሩ እንከለዉ፣ ካብዚኦም እቶም 366 ከቢድ መጥባሕቲ፣ 21 ድማ ቀሊል መጥባሕቲ ከም እተኻየደሎም ሓቢሩ። ዑረት ንምክልኻል ብደረጃ ሃገር ሓያል ጻዕሪ ይካየድ ከም ዘሎ ዝጠቐሰ ኣቶ ገብረስላሰ፣ እቲ ዝወሃብ ኣገልግሎት ብነጻ ምዃኑ ንዕላምኡ ዘነጽር ምዃኑ ኣብሪሁ። መጥባሕቲ ካብ ዝተገብረሎም ዜጋታት ኣብ ዝሃብዎ ርእይቶ፣ ብቐረባ ነዚ ኣገልግሎት እዚ ክረኽቡ ምኽኣሎም ከም ዘሐጎሶም ብምሕባር፣ ስለቲ ዝረኽብዎ ሓልዮትን ክንክንን ምስጋንኦም ኣቕሪቦም። ኣብዚ ዓመት እዚ ኣብ ሆስፒታል ዓዲ ቀይሕ ኣብ ዝተኻየደ ክልተ መደባት መጥባሕቲ ዓይኒ፣ ካብ ሽዱሽተ ንኡሳን ዞባታት ንዝመጹ ልዕሊ 550 ሕሙማት መጥባሕቲ ከም እተገብረ ሰነዳት እቲ ሆስፒታል የመልክት። ሚኒስትሪ ጥዕና ንቕሓት ህዝቢ ብሓፈሻ፣ ሰራሕተኛታት መሻርኽቲ ትካላት ድማ ብፍላይ ኣብ ዝህቦ ኣገልግሎት ንምዕባይ ኣስተምህሮታት ይህብን ጎስጓሳት የካይድን እዩ። ኣብዚ ሰሙን እዚ እውን ን70 ኣባላቱን ኣባላት ሚኒስትሪ ዜናን ኣስተምህሮ ክህብ ቀንዩ። ንጸብጻብ ናዝሬት በይን፣ ያሲን ሳልሕ። ሚኒስትሪ ጥዕና ብዛዕባ ዝኽተሎ ፖሊሲታትን ጥዕና ህዝቢ ንምውሓስ ዘሰላስሎ ዘሎ ንጥፈታትን ዝምልከት ኣስተምህሮ ካብ 17 ክሳብ 20 ሕዳር ን70 ኣባላቱን ኣባላት ሚኒስትሪ ዜናን ሂቡ። እቲ ብሓለፍትን ክኢላታትን ኣብ መዘናግዒ ማእከል ማይ ስርዋ ዝተዋህበ ኣስተምህሮ፣ ኣብ ኣተሓሕዛ ሕጊ፣ ኣገልግሎት ጥዕና፣ ጸቕጢ ደም፣ ሕማም ሽኮርያ፣ ኣዝማ፣ ቃጸሎን ሳዕቤናቱን፣ ሕማም ዓይንን ምክልኻል ዑረትን፣ ምሕደራን ኣጠቓቕማን መድሃኒት ዘተኮረ እዩ ነይሩ። እቲ ኣስተምህሮ ኣብ ዝተፈላለዩ ሕማማትን ጥዕናዊ ሓልክታትን ዝጸንሖም ኣፍልጦ ከዕብዩ ከም ዝሓገዞም ዝሓበሩ ኣባላት ሚኒስትሪ ዜና ኣቶ ሳልሕ መሓመድን ኣቶ ኣማኑኤል ሓድጉን፣ ዝቐሰምዎ ፍልጠት ኣብኣቶም ጥራይ ተሓጺሩ ንኸይተርፍ ሚኒስትሪ ጥዕና ዝዓበየ ተራ ክጻወት ተላብዮም። ኣብ ሙሉእ ኤርትራ ዘሎ፣ ኣብ ገጠር ይኹን ኣብ ገጠር ዘሎ ሲ፣ ንዕኡ ሲ ከመይ ጌርካ እቲ ሓበሬታ ናይ ጥዕና ዝምልከት ንምብጽሑ እዩ። ስለዚ ሚኒስትሪ ጥዕና ክከላኸል እንድሕር ኮይኑ፣ እቲ መጀመርያ፣ ድሕሪኡ ጥዕና ኣገልግሎት ክህብ እንድሕር ኮይኑ፣ እቲ ሓበሬታ ክብጽሖ እንድሕር ደልዩ፣ በዚ ማዕከናት ዜና፣ ብሬድዮ፣ ብጋዜጣ፣ ብቴሌቪዥን ክበጽሕ ስለ ዘለዎ፣ ንሕና ኸኣ ነዚ ክንገብር፣ ነቲ መደባት ናህና ስራሕና ክነስፍሕ ማለት እዩ። በዚ መሰረት እዚ እንታይ ክንገብር ኣለና? ነቲ ፍልጠት ናይ ጥዕና ዘሎ ክንፈልጦ ክንክእል ኣለና። ነዚ ምስ ፈለጥና ኸኣ ንሕና ምስ ሚኒስትሪ ጥዕና እናተሓባበርና ነቲ ሓበሬታ ናብ ኩሉ ህዝቢ ክነብጽሓሉ ስለ ዘለና እዩ እዚ ኣስተምህሮ ዝተዋሃብ ዘሎ። መንእሰይ ሓበን በላይን ኣቶ ዓብደላ ኣድምን ብወገኖም ንኣገዳስነት ናይቲ ኣስተምህሮኣዊ ስልጠና ብምጥቃስ ቀጻልነት ክህልዎን ንኻልኦት መሻርኽቲ እውን ከጠቓልል ኣዘኻኺሮም። እዚ ክንወስዶ ዝቐነና ትምህርትስ ኣዝዩ ጠቓሚ፣ ሓጋዚ፣ ዋላ እኳ ቁሩብ ኣፍልጦ እንተነበረና፣ ዝያዳ ከኣስ ከም ንፈልጥ ገይሩና፣ ሓጊዙና። ብዙሕ ነገር፣ ሕግታት ድዩ፣ ብዛዕባ እቲ ሕማማት ተመሓላለፍትን ዘይተመሓላለፍትን፣ ከመይ ጌርካ እቲ ኣፍልጦ ሕብረተሰብ ከመይ ከም ዘሎ ኣተኪሩ፣ ከመይ ክቕጽል ከም ዘለዎ፣ ንሕና ከዓ ተማሂርናስ ከመይ ጌርና ከነመሓላልፎ ከም ዘለና፣ ኩሉ፣ ኣገባባ ቅድሚ ምምጽኡ እንታይ ክንገብር ከም ዘለና፣ ምስ መጸ ከዓ እንታይ ጌርና፣ ከመይ ጌርና ክንከላኸሎ ከም ዘለና፣ ብዛዕባ ጸቕጢ ደም፣ ሽኮርያ፣ ቃጸሎ፣ ገለ ኩሉ ብዙሕ ዓይነት ሕማማት ዘተኮረ እዩ ነይሩ። ሰፊሕ ነይሩ እቲ ትምህርቲ። ኣዝዩ ከዓ ኣገዳሲ እዩ። ኣብ ህይወትና ክሕግዘና ክእል እዩ። ንሕና ከዓ ተማሂርናስ፣ ኣባና ጥራሕ ሒዝናዮ ስቕ ክንብል ዘይኮናስ፣ ንመሳርሕትና ድዩ፣ ንሕብረተሰብና ድዩ፣ ንኹሉ ከነመሓላልፎ። ኣባላት ሚኒስትሪ ዜና ብዘመሓላልፍዎ ሓበሬታ፣ ርድኢትን ንቕሓትን ህዝቢ ኣብ ምዕባይ ልዑል ኣበርክቶ ከም ዘለዎ ዝሓበረ ሓላፊ ሓበሬታን ጎስጓስን ሚኒስትሪ ጥዕና ኣቶ ኣማኑኤል ግርማጽዮን፣ እቲ ኣስተምህሮ ተራ ኣገልግሎት ሕጊ ኣብ መስርሕ ሕክምና፣ ከምኡ እውን ውጥንን ፖሊሲን ሚኒስትሪ ጥዕናን ምፍላጥ ዝሕግዝ ንጹር ኣሃዛዊ ሓበሬታ ብምጥቕላሉ፣ ካብቲ ብቐጻሊ ዝወሃብ ኣስተምህሮታት ፍልይ ዝበለ ምንባሩ ገሊጹ። ሚኒስትሪ ዜና ምስ ሚኒስትሪ ጥዕና ብምትሕብባር ኣብ ንህዝቢ ዝግበር ጎስጓስ ዝያዳ ተራ ይጻወቱ ስለ ዘለዉ፣ ዝለዓለ ኣበርክቶ እውን ስለ ዘለዎም፣ ኣብዚ ኸኣ ብዝያዳ ሕጂ ህዝብና ክፈልጦ ዘለዎ፣ ሕብረተሰብና ክፈልጦ ዘለዎ ጥዕናዊ ጸገማት ብኸመይ መገዲ ከም ዝከላኸሎ ንምፍላጥ ኣብ ዝህብዎ ጎስጓስን ኣብ ዝገብርዎ ሓበሬታን ሓጋዚ ንክኸውን ንዓኣቶም ተባሂሉ ዝዓለመ እዩ። ኣብ ዝሓለፈ ግዜ ናይ 2013 ካብ ዝነበረ ርእስታት ሕጂ ሎሚ ፍልይ ብዝበለ መንገዲ ፖሊስን ውጥንን ናይ ሚኒስትሪ ጥዕና ከምኡ ድማ መስርሕ ሕጊ ኣብ ኣገልግሎት ጥዕና ዝብል ብፍሉይ ኣእቲና ኣለና ኣብዚ ናይ ሎሚ። ካብኡ ዝተረፈ ልክዕ ከምቶም ተመሓላለፍቲ ሕማማት ዳርጋ ካብኣቶም ንላዕሊ እውን ኣሸጋሪ እናኾነ ዝመፁ ዘለዉ ዘይተመሓላለፍቲ ሕማማት እውን ኣእቲናዮም። ብዛዕባ ጸቕጢ ደም፣ ሽኮርያ፣ ኣዝማ፣ ከምኡ እውን፣ ጽሬት ስንን ኣፍን፣ እዝንን ኣፍንጫን ጎረሮን፣ ካልኦት ድማ ብተዛማዲ ባርዕ ዘምጽኦ ሳዕቤንን፣ ዘኸትሎ ዘሎ ጉድኣትን፣ ከምኡ ድማ ብተወሳኺ ዑረት ዓይኒ ኣገባብ ምክልኻሉን፣ ከምኡ ድማ ኣተሓሕዛ መድሃኒት ምሕደሩን ኣጠቓቕምኡን ኣብ ዝምልከት እዩ ዝወሃብ ዘሎ ሰሚናር እዚ። ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ጋሽ ባርካ ኣብ ንኡስ ዞባ ጎኘ ንጽጉማት ተምሃሮ ናይ ናውቲ ትምህርቲ ሓገዝ ገይሩ። ተጸዋዒ ናይቲ ጨንፈር ኣብቲ ንኡስ ዞባ መንእሰይ ግርማይ ገብረትንሳኤ ኣብ ዝሃቦ ሓበሬታ፣ እቲ ሓገዝ ጽጉማት ተምሃሮ ማዕረ መዛንኦም ኮይኖም ትምህርቶም ንኽቕጽሉን ተወዳደርቲ ክኾኑን ዝዓለመ ምዃኑ ጠቒሱ፣ ንመመዝገብን ዲቪዛን ዝኸውን ንነፍሲ ወከፎም 500 ናቕፋ ከም እተዋህበ ሓቢሮም። ወለዲ ናይቶም ሓገዝ ዝተገብረሎም ተምሃሮ ኣብ ዝሃብዎ ርእይቶ፣ ደቆም ብሰንኪ ቁጠባዊ ሽግር ካብ ትምህርቶም ከይጎናደቡ ዝግበረሎም ዘሎ ሓገዝ መርኣያ ናይቲ መንግስቲ ኣብ ዜጋታቱ ዘለዎ ሓልዮት ምዃኑ ብምሕባር፣ በቲ ሓገዝ ተተባቢዖም ተወዳደርቲ ኮይኖም ንህዝቦምን ሃገሮምን ክኽሕሱ ዘለዎም ጽኑዕ እምነት ገሊጾም። ሰንበት 16 ሕዳር ኣብ ስታድዩም ከተማ ኪጋሊ ብዝተገብረ ናይ ክሮኖሜተር ውድድር ኣብ ዝፈለመ ሻድሻይ ዙር ሩዋንዳ፣ ኤርትራውያን ተቐዳደምቲ ድሙቕ ዓወታት ከመዝግቡ ቀንዮም። እዚ ውድድር እዚ ትማሊ ሓሙስ 20 ሕዳር ራብዓይ መድረኹ ኣሰላሲሉ ኣሎ። ተስፋልደት መብራህቱ። ራብዓይ መድረኽ ዙር ሩዋንዳ ትማሊ ሓሙስ 20 ሕዳር ካብ ሙሃንጋ ተበጊሱ ኣብ ሪቢቩ ዝወድእን 138.8 ኪሎ ሜትር ርሕቀት ዝሸፈነን ውድድር ኣሰላሲሉ ነይሩ። እዚ መድረኽ ንመጀመርያ ግዜኡ ካብ ኤርትራውያንን ሩዋንዳውያንን ተቐዳደምቲ ወጻኢ ናይ መድረኽ ዕዉት ዝተረኽበሉ ውድድር እዩ ነይሩ። ነዚ ብዙሕ ጥውይዋያት ዝነበሮ መድረኽ ሞሮካዊ ሰላሓዲን ምርዋኒ ቀዳማይ ኮይኑ ክዕወተሉ እንከሎ፣ ኢትዮጵያዊ ተመስገን ብሩን ሩዋንዳዊ ጃን ቦስኮን ድማ ካልኣይን ሳልሳይን ብምዃን ጸወታኦም ወዲኦም። ኣብዚ መድረኽ ተቐዳዳማይ ክለብ ኣስፔኮ ኣሮን ደብረጽዮን ካብ ቀዳማይ ዝወጸ ሞሮካዊ ብ12 ካልኢት ደንጉዩ መበል 12 ደረጃ ክሕዝ ከሎ፣ ደቂ ጋንትኡ መሓረ ተስፋጽዮንን ብርሃነ መልኣከን ድማ 15 ካልኢት ደንጉዮም ብተኸታታሊ መበል 16ን 17ን ተርታ ተሰሪዖም ኣለዉ። ብዘይካዚ ዳዊት ሃይለ መበል 26፣ ሚልዮን ኣማኑኤል መበል 27፣ ሰለሙን ሃብተ መበል 28፣ ኤልያስ ኣፈወርቂ ድማ መበል 29 ደረጃ ሒዞም ውድድሮም ከም ዝወድኡ ክፍለጥ ተኻኢሉ ኣሎ። ካብ መራሕቲ እዚ ውድድር ዘለዉ ሩዋንዳውያን ተቐዳደምቲ ብ1 ደቂቕን 3 ካልኢትን ድሒሩ ራብዓይ ደረጃ ሒዙ ዝቐነየን ማልያ ኣንበሳ ዓቐብ ለቢሱ ዘሎን ተቐዳዳማይ ጀርመናዊት ክለብ ባይክ ኤይድ መኽሰብ ደበሳይ ኣብዚ ጸወታ ብሽክለታ ኣባላሽዩ ብምትራፉ ብርክት ዝበለ ግዜ ክኸስርን ደረጅኡ ንታሕቲ ክወርድን ክኢሉ ኣሎ። መኽሰብ ኣብዚ ናይ ትማሊ ራብዓይ መድረኽ ብሽክለታ ኣባላሽዩ ካብ ዕዉታት ናይዚ ውድድር 3 ደቂቕን 42 ካልኢትን ደንጉዩ ብምእታዉ ብጫ ማልያ ንምዕታር ኣብ ዘካይዶ ዝነበረ ቅልስ 4 4 ደቂቕን 42 ካልኢትን ድሒሩ ደረጅኡ ናብ መበል 17 ከንቆልቁል ክኢሉ ኣሎ። ናይ ትማሊ ራብዓይ መድረኽ ዙር ሩዋንዳ ካብ ዝጅምር ክሳብ ዝውድእ፣ ማለት ንኣስታት 4 ሰዓታት ብብርቱዕ ዝናብ ተሰኒዩ እዩ ተኻይዱ። ከም ውጽኢቱ ኤርትራውያን ዝርከብዎም ብርክት ዝበሉ ተቐዳደምቲ ብሰንኪ መውደቕቲ ውድድሮም ካብ ምፍጻም ተዓንቂጾም እዮም። ብፍላይ ጸወታ ክዛዘም 300 ሜትሮ ምስ ተረፎምን ኣብ ብርቱዕ ቁልቁልን ዘጋጠመ መውደቕቲ ኣብ ልዕሊ ተቐዳደምቲ ከቢድ ሃስያ ከም ዘውደቐ ክፍለጥ ተኻኢሉ ኣሎ። ኣብዚ ናይ መወዳእታ ቅጽበታዊ ውድድር ዘጋጠመ መውደቕቲ ተቐዳዳማይ ክለብ ኣስፔኮን ቻምፒዮን ኤርትራን ኣማኑኤል ገብረዝጋብሄርን ዝበዝሐ ግዜ ማልያ ሃገራዊት ጋንታ ኤርትራ ዝለበሰ ሓለቓ እታ ጋንታን ተቐዳዳማይ በረኸት የማነን ከቢድ መውደቕቲ ስለ ዘጋጠሞም ንጸወታ ክውድእዎ ኣይከኣሉን። ክልቲኦም ተቐዳደምቲ ዋላ እኳ ካብ ኣካየድቲ ናይዚ ውድድር ንዘጥፍእዎ ግዜ እንተተሰረዘሎም፣ ዘጋጠሞም መውደቕቲ ኣብ ዝቕጽል ጸወታ ከወዳድሮም ስለ ዘይክእል ካብ ዙር ሩዋንዳ 2014 ብወግዒ ከም ዝተኣልዩ ተፈሊጡ ኣሎ። ኣማኑኤል ገብረዝጋብሄር ብ1 ደቂቕን 21 ካልኢትን በረኸት የማነ ድማ ብ1 ደቂቕን 25 ካልኢትን ድሒሮም ናይ ሓምሻይን ሻድሻይን ተርታ እዮም ሒዞም ነይሮም። ምውጻእ ናይዞም ክልተ ኣብ ጽቡቕ ቁመና ዘለዉ ተቐዳደምቲ ንክለብ ኣስፔኮን ሃገራዊት ጋንታ ኤርትራን ዓቢ ሃስያ ከም ዝኾነ፣ ይኹን እምበር ንዝያዳ ድሕነቶም ተባሂሉ ዝተወስደ ሓባራዊ ውሳነ ምንባሩ ኣሰልጠንቲ ዮናስ ዘካርያስን ሳምሶም ሰሎሞንን ይገልጹ። ብመሰረት ካብ ክልቲኦም ኣሰልጠንቲ ዝረኸብናዮ ሓበሬታ፣ ኣማኑኤልን በረኸትን ዋላ እኳ ካብዚ ውድድር እንተተኣልዩ፣ ኣብዚ እዋን እዚ ኣብ ጽቡቕ ኩነታት ጥዕና ከም ዘለዉ ክፍለጥ ተኻኢሉ ኣሎ። ኣብ ናይ ግዜ ውድድር ንቦታ መኽሰብ ደበሳይ ተኪኡ ዘሎ ተቐዳዳማይ ክለብ ኣስፔኮ ኣሮን ደብረጽዮን እዩ። ኣሮን ካብቲ ኣብ ፈረንሳ ንኣስታት 7 ኣዋርሕ ልምምዳት ክገብር ዝቐነየን ቀዳማይ ኮይኑ ነዚ ውድድር ዝመርሖ ዘሎን ሩዋንዳዊ ቫለንስ ብ1 ደቂቕን 18 ካልኢትን ድሒሩ ራብዓይ ደረጃ ሒዙ ኣሎ። ሚልዮን ኣማኑኤል 2 ደቓይቕ ደንጉዩ መበል 12 ደረጃ ክስራዕ ከሎ፣ ብርሃነ መልኣከ መበል 13፣ ዳዊት ሃይለ ድማ መበል 14 ደረጃ ሒዞም ኣለዉ። ዙር ሩዋንዳ 2014 ሎሚ እውን ዝነውሐ መድረኹ ካብ ሪቢቩ ክሳብ ኒያንዛ ዝዝርጋሕን 184 ኪሎ ሜተር ዝሽፍንን ሓምሻይ መድረኹ ተሰሪዕሉ ኣሎ። ኣብዚ ውድድር ብዝሒ ሩዋንዳውያን ኣሸጊርወን ዘሎ ኤርትራውያን ጋንታት ናይ ሓባር ጸወታ ተጻዊተን ደረጀአን ከመሓይሻ ከም ዝጽዕራ ኣሰልጠንተን ዮናስ ዘካርያስን ሳምሶም ሰሎሞንን ገሊጾም ኣለዉ።